ስሉጥነትን ጽፉፍነትን ኣገልግሎት መጓዓዝያ ንምርግጋጽ በብእዋኑ ሓደስቲ ኣውቶቡሳት ክኣትዋ ምጽንሐን ይፍለጥ። ኣብ ዝሓለፈ ቅንያት ዝኣትዋ እውን መቐጸልታ ናተን እየን። እዘን ኣውቶቡሳት ድማ ድሮ ኣብ ኣገልግሎት ውዒለን ኣብ ምፍታሕ ዝጸንሐ ጸገማት ኣበርክቶ ይገብራ ኣለዋ። ፍረወይኒ ፍጹም ተወሳኺ ጸብጻብ ኣለዋ። ኣገልግሎት ህዝባዊ መጓዓዝያ ዞባ ማእከል ምስ ምእታው ሓደስቲ ዘመናውያን ኣውቶቡሳት ስሉጥን ጽፉፍን ኣገልግሎት ንምሃብ ጻዕርታቱ የሕይል ከም ዘሎ ኣካያዲ ስራሕ እቲ ትካል ኣቶ ክብሮም ሰጊድ ንኤሪና ሓቢሮም። ኣገልግሎት መጓዓዝያ ማእከል ኣብ ውሽጢ ከተማን ከባቢ ከተማን ዘለዋ ዓድታት እዩ ኣገልግሎት ዝህብ። ብቐንዱ እቲ ስፍሓት ወይ ርሕቀት ናይቲ ዝህቦ ኣገልግሎት ተጠሚትና ከኣ እቲ ዝነውሐ ክሳብ 34 ኪሎ ሜትር ከባቢ ይበጽሕ ማለት እዩ። ኣብነት ካብዚ ደቀምሓረ ደምበዛን ድሕር ኢልካ 34 ኪሎ ሜትር ካብዚኣ ንግሆን ምሸትን ይመላለሳ። እቲ ኣብኡ ዘሎ ህዝቢ ከኣ ሰሪሑ ከም ዝኣቱ ዓዱ ከኣ ኮይኑ ኣሎ ማለት እዩ። እቲ ጽላት መጓዓዝያ ንምምዕባል በብእዋኑ ብመንግስቲ ዝግበር ዘሎ ወፍሪ ኣብ ምድራዕን ምሕያልን ናይቲ ኣገልግሎት ልዑል ግደ ከም ዘለዎ ዝጠቐሰ ኣቶ ክብሮም፣ ከም ውጽኢቱ ብዘይካቲ ኣብ ማእከል ከተማ ኣስመራ ዝወሃብ ኣገልግሎት ክሳብ 34 ኪሎ ሜትር ዝዝርጋሕ ኣገልግሎት ንገጠራት ክህቡ በቒዖም ምህላዎም ኣብሪሆም። ምምጻእ ወይ ምእታው ሓደስቲ ኣውቶቡሳት መቐጸልታ ናይቲ ቅድሚ ሕጂ ዝኣትውኦ ዝነበራ ኮይኑ፣ ኣብ ፍታሕ እንድሕር መጺኻ ግን ዓቢ ግደ ኣለዎ ማለት እዩ። እንታይ ማለት እየ? ነቲ ዘጋጥመካ ሕጽረታት መሊእኻ፣ ኣብ ውሽጢ ከተማን ኣብ ገጠርን ዘሎ ወይ ኣብ ከባቢ ኣስመራ ዘሎ ህዝቢ ስሉጥ ኣገባብ ክትቦ ወይ ስሉጥ መጓዓዝያ ኣገልግሎት ክትቦ ከለኻ ዝፈጥረልካ ዕግበት ቀሊል ኣይኮነን። ስለዚ እተን ትሕዝቶ እተን ኣውቶቡሳት ምምጻእ ወይ ሓደስቲ ኣውቶቡሳት ምምጻእ ዕላምኡ ነዚ ንብሎ ዘለና ስሉጥ ኣገልግሎት ንህዝቢ ምሃብ፣ ብሰንኪ መጓዓዝያ ዝኾነ ይኹን ምትዕንቓፍ ንኸይፍጠር ዝግበር ጻዕርን ሜላን እዩ ማለት እየ። ህላወ ጥጡሕ ጽርግያ ኣብ ኣድማዕነት ኣገልግሎት መጓዓዝያ መሰረታዊ እዩ ዝበለ ኣቶ ክብሮም፣ ምስ ማእከል ህዝባዊ ኣገልግሎት ቴክኒክ ብምትሕብባር ብዝተኻየደ ጻዕሪ፣ እቲ ኣገልግሎት ኣብ ኩሉ ከባቢታት ከም እተኣታተወ፣ ጻዕቂ ተሳፈርቲ ኣብ ግምት ብምእታውን ቀዳምነት ብምሃብን ድማ መቕርሐን እናተገብረ ይባጻሕ ከም ዘሎ ኣረዲኡ። ቀዳምነት ምስራዕ እንታይ ማለት እየ? ንርሑቕ ገጠር ዘሎ ወይ ንርሑቕ ዘሎ ከባቢታት ቀዳምነት ኢና ንሰርዕ። ንግሆ ካብኡ ነዚ ኩሉ ብከባቢ ዘሎ፣ ከባቢ ኣስመራ ዘሎ ህዝቢ ጠርኒፈን ሒዘን ምስ መጻ፣ ኣብ ውሽጢ ኣስመራ ከኣ ንዕኡ ምስ ወዳእካ ኣብ ውሽጢ ኣስመራ ይነጥፋ ማለት እዩ። በብግዜኡ ዝኣትዋ ዘለዋ ዘመናውያን ኣውቶቡሳት ዓጢቐንኦ ንዘለዋ ቴክኖሎጂ፣ መራሕቲ መካይንን ናይ ቴክኒክ ኣባላትን ክፈልጥዎን ክመልክዎን ምእንቲ፣ ብክኢላታት ስልጠና ከም ዝወሃብ ዝሓበረ ኣቶ ክብሮም፣ ስለዚ ድማ እቲ ዝወሃብ ኣገልግሎት ጽቡቕ ኣንፈት ሒዙ ከም ዘሎ ኣገንዚቦም። ኣዘን ኣውቶቡስ እዚአን ኮምፒውተራይዝድ እየን፣ ማለትሲ ምዕቡላት እየን። እዞም ኣብዚ ዘለዉ መራሕቲ መካይን ከኣኒ ናይ ቀደም ነዊሕ ዓመት ተመክሮ ዘለዎም እዮም። ኣብ ኣዘዋውራን ኣብ ኩሉ ኣገባባትን ዝኾነ ይኹን ጸገማት የብሎምን። ብቐንዱ ግን ሓድሽ ነገር ክመጸካ ከሎ ብዛዕባ ሓድሽ ነገር ኣፍልጦ ክህልወካ ግን ኩሉ ሻዕ ኮርስ ንቦም፣ ሌላ ንቦም፣ ኣፍልጦ ዘለዎም ሰባት ከኣኒ እንዳኣከቡ ኣስተምህሮ ይህብዎም እዮም ማለት እዩ። ሳላ ዝግበር ዘሎ ወፍሪ ኣብ መንጎ ከተማን ገጠርን ዝነበረ ጋግ እናጸበበ ከም ዝመጸ፣ ህዝቢ ድማ ካብ ብኽነት ግዜን ገንዘብን ተገላጊሉ ማሕበራዊ ዕማማቱ ከሳልጥ በቒዑ ምህላዉ ዝገለጸ ኣካያዲ ስራሕ ኣገልግሎት ህዝባዊ መጓዓዝያ ዞባ ማእከል፣ እዚ ኣብ ጽላት ትምህርቲ፣ ጥዕናን ካልእ ማሕበራዊ ኣገልግሎታትን ዘለዎ ኣበርክቶ ቀሊል ከም ዘይኮነ ብምሕባር፣ ጽበትን ዘይጥጡሕነትን ጽርግያ፣ ጻዕቂ ተሳፈርትን ካልእን ገለ ካብቲ ዘጋጥምዎም ጸገማት ኣብሪሆም። ኣካያዲ ስራሕ ኣገልግሎት ህዝባዊ መጓዓዝያ ዞባ ማእከል ኣቶ ክብሮም ሰጊድ ኣብ መወዳእታ፣ እቲ ኣገልግሎት ክወሓስ ምእንቲ ድሕነት ጽርግያ ንምዕቃብ ህዝቢ ዘካይዶ ማእቶታዊ ስርሓት ኣብ ንጥፈታቶም ሓጋዚ ብምዃኑ ክድፍኣሉ ዘኻኺሮም። ኣገልግሎት ህዝባዊ መጓዓዝያ ዞባ ማእከል ካብ ነቑጣታት ሜዳ ኤርትራ፣ ከባቢ እንዳ ማርያም፣ ዕዳጋ ሓሙስን ሜዳ ባሕቲ መስከረምን ተበጊሱ፣ ኣብ ርእሲ እቲ ናይ ከተማ ኣስመራ መስመራት ንዓድታት ሰረጀቓ፣ ደቀምሓረ ድንበዛን፣ ዓርበ ረቡዕ፣ ወቐርቲ፣ ወኪ፣ ጻዕዳ ክርስትያን፣ በለዛ፣ ከምኡውን እዚ መስመር እዚ ሰንጢቕወን ዝሓልፍ ዓድታት ኣገልግሎት ናይ ከተማ ኣውቶቡስ ከም ዝህብ ይፍለጥ። ኣብ ኣገልግሎት መጓዓዝያ ዝጸንሐ ሕጽረት ኣብ ምቅላል፣ ከምኡውን ስሉጥነትን ምቹእነትን ንምርግጋጽ ኣብ ዝካየድ ጻዕሪ ኣበርክቶ ዝገብራ ተወሰኽቲ ዘመናውያን ኣውቶቡሳት ብ11 መጋቢት ናብ ሃገር ከም ዝኣተዋ ይዝከር። እዚ ውጽኢት ናይቲ ነዚ ጽላት እዚ ንምዕባይን ዝህቦ ኣገልግሎት ንምስፋሕን ዝተኻየደ ጻዕሪ እዩ። በዚ ድማ ገጠራት ተጠቀምቲ ኣገልግሎት ከተማታት፣ ከተማታት ድማ ተረባሕቲ ፍርያት ገጠራት ክኾኑ በቒዖም ኣለዉ። ፍሮይን ፍጹም ካብ ሜዳ ኤርትራ። ብማሕበር ዝተጠርነፉ ሓረስቶት ንኡስ ዞባ ሽዕብ ካብ በረኽቲ ቦታታት ዝወርድ ወሓይዝ ኣብ ጥቕሚ ንምውዓል ክራማት ከበሳ ቅድሚ ምእታዉ ሓያል ማእቶታዊ ወፍራት የካይዱ ኣለዉ። እቲ ወፈራ ኣብ ስራሓት ዓግማት፣ ከትርታት፣ ምድልዳል መሬትን ካልእን ዘተኮረ ኮይኑ፣ ካብ ቀዳማይ ሰሙን ወርሒ መጋቢት ይቕጽል ከም ዘሎን ሰፊሕ ከባቢ ከም ዝሽፍንን ካብቲ ማሕበር ዝተረኽበ ሓበሬታ የረድእ። እቶም ሓረስቶት ወሲኾም፣ ነቲ ዝዓበየ ክፋል ናይቲ ስራሕ ብዓቕሞም የካይድዎ ከም ዘለዉ ብምጥቃስ፣ ኣብቲ ካብ ዓቕሞም ንላዕሊ ዝኾነ ሚኒስትሪ ሕርሻ ናይ ማሽነሪ ደገፍ ክገብረሎም ጸዊዖም። ኣቦ ወንበር ማሕበር ሓረስቶት ንኡስ ዞባ ሽዕብ ኣቶ መሓመድ ኑር ሙሳ ሽሩፍ ንኤሪና ኣብ ዝሃቦ ሓበሬታ፣ በቲ ዝሰላሰል ዘሎ ስራሕ ዛጊት 110 ሄክታር ተሳሊጡ ምህላው ብምግላጽ፣ ሚኒስትሪ ሕርሻን ምምሕዳርን ምትሕብባሮም ከዕዝዙ ተላብዮም። ኣብቲ ንኡስ ዞባ ልዕሊ 7600 ሄክታር ዝሕረስ መሬት ከም ዘሎ ዝሓበረ ሓላፊ ቤት ጽሕፈት ሚኒስትሪ ሕርሻ መንእሰይ ሓሰን ጅምዕ ድማ፣ ብሰንኪ ምብልሻው ትሕተ ቅርጺ ሕርሻ እቶዋት ምህርቲ ብኣሉታ ይጽሎ ስለ ዘሎ፣ ሓረስቶት ምህርቶም ክብ ኣብ ምባል ጻዕርታቶም ከሐይሉ ኣዘኻኺሩ። ብ2004 ዝተመስረተ ማሕበር ሓረስቶት ንኡስ ዞባ ሽዕብ 500 ደቂ ኣንስትዮ ዝርከብኦም 3880 ኣባላት ኣለውዎ። ኤርትራዊ ክብርታት ከምኡውን ባህሊ ስራሕን ዓያይነትን ኣብ ሓደስቲ ወለዶታት ንምስራጽ ኣብ ዝካየድ ስራሕ ተራ ደቂ ኣንስትዮ ወሳኒ ከም ዝኾነ ሓላፊ ምምሕዳራዊ ጉዳያት ህግደፍ ኣብ ዞባ ዓንሰባ ኣቶ ሃብተስላሴ ክብረኣብ ገሊጹ። ንሱ ኣብ ከተማ ከረን ምስ ካድራት ኣብ ዝገበሮ ርክብ፣ መንእሰያት ነቲ ኣብዚ ደረጃ እዚ ዘብጽሓና ጽኑዕ ታሪኽን ንሱ ዘሰክመና ሓላፍነትን ኣውሒሶም ኣብ ዝሰላሰሉ ሃገራዊ መደባት ተሳታፍነቶም ንኸዕዝዙ ምእላይን ምትሕብባርን ኩሉ ዜጋ ከም ዘድልዮም ብምጥቃስ፣ ዝሓለፈ ቅያን መስተንክርን ንመንእሰያት ዝዝንተወሉ ኣጋጣሚታት ክፍጠር ከም ዝግባእ ኣረዲኦም። ምህርቲ ኣደ ምሁር ሕብረተሰብ እያ ተፍሪ ዝበለት ሓላፊት ሃማደእ ዞባ ዓንሰባ ወይዘሮ ኣምና ሑሴን ድማ፣ ደቂ ኣንስትዮ ብዝግባእ ተማሂረን፣ ግቡአንን መሰለንን ፈሊጠን፣ ውዳቤአንን ጥርናፌአንን ኣሐይለን ኣብ ወፍሪ ቁጠባዊ ልምዓት እጃመን ከበርክታ ምእንቲ፣ ንቕሓተን ብምብራኽ ንቕሓት ከባቢአን ክብ ኣብ ምባል ክጽዕራ ተላብያ። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ብግዲኡ፣ ደቂ ኣንስትዮ ኤርትራ ብተሳትፎአንን መስዋእተንን ዘረጋገጽኦ ማዕርነተን ከሐይልን ናብ ሓደስቲ ወለዶታት ክሰጋገርን ኣብ ንቕሓት ዝተሰረተ ስራሕን ውዳበን ከም ዘድልዮ ብምግላጽ፣ ኣብ ከባቢአን ዝርከባ ደቂ ኣንስትዮ ብዝግባእ ንኸስተምህራን ኣፍልጦአን ንኸዕብያን ኣበርክቶአን ከዕዝዛ ጸዊዑ። ተሳተፍቲ ብወገነን ናብ ደቂ ኣንስትዮ ዝቐንዐ ጎስጓሳትን ወፍርን ንቕሓተን ንምብራኽን ውዳቤአን ንምሕያልን ከም ዝሕግዘን ጠቒሰን፣ ዘጋጥመን ሕጽረታት ቆላሕታ ክወሃቦ ተላብየን። ኣልማዕቲ ጀራዲን ምምሕዳር ከባቢ ኣስነዳ ንኡስ ዞባ ኣስማጥ ሰሙናዊ ኣብ ጀራዲኖም ዘካየድዎም ማእታዊ ንጥፈታት ኪኖ ምድንፋዕ ጥምረቶምን ምትሕግጋዞምን ኣብ ምኽዕባት ምህርቶም እውን እወታዊ ኣስተዋጽኦ ይገብር ከም ዘሎ ገሊጾም። ብልዑል ምትብባዕ መንግስቲ ነቲ ዓመት ሙሉእ ዝዛሪ ሩባታት ክጥቀሙሉን ብመንገዲ ማሕበሮም ናይ ሓባር ስራሕ ከካይዱን ከም ዝጀመሩ ዝሓበሩ እቶም ወነንቲ ጀራዲን፣ ምምሕዳር ዞባ እውን ንጥርናፊኦም ብምርኣይ ኣድላይ ሓገዝ ከም ዝገበረሎም ኣረዲኦም። ኣቶ ኢብራሂም መዳይን ወይዘሮ ሓሊማ ሳልሕን ኣብ ዝሃብዎ ሓበሬታ፣ ኣብ ክልተ ጉጅለ ተመቒሎም ሰሙናዊ ዘካየድዎ ማእታዊ ስራሓት፣ ዘመናዊ መእለዪ ውሕጅ ብምስራሕ ጸጋታት ማይ ብግቡእ ብምጥቃም ምህርቶም ንኸዕብዩ ብግብሪ ለውጢ ከም ዝረኸብሉ ኣነጺሮም። ሓላፊ ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዑስማን እድሪስ ንምዕባለ ሕርሻዊ ትሕተ ቅርጺ ኮነ ተገዳስነት ኣልማዕቲ ጀራዲን ኣመልኪቱ ኣብ ዝሃቦ ሓበሬታ፣ ኣብዚ እዋን እዚ ልዕሊ 160 ኣባላት ዘለውዎ ኣብ 2004 ዝቖመ ማሕበር ኣልማዕቲ ጀራዲን ንኡስ ዞባ ኣስማጥ ኣብቲ ፈለማ ውዳቤኡ ሓያል ስለ ዘይነበረ ክሳብ 2009 ከምቲ ትጽቢት ዝተገብረሉ ገስጋስ ከም ዘየርኣየ ብምዝካር፣ ድሕሪኡ ግን ብግቡእ ተወዲቦም ስለ ዝሰርሑ ጀራዲኖም ኣብ ጽቡቕ ኩነታት ከም ዘሎ ገሊጹ። ኣቶ ዑስማን ኣስዒቡ፣ ምምሕዳር ዞባ ዓንሰባ ዘለዎም ጸገማት ብምልላይ ኣብ ርእሲ እቲ ዝህቦም ምኽርን ሓበሬታን ናይ ቸሚንቶ ሓገዝ ከም ዝገበረሎም፣ በዚ ተተባቢዖም ድማ ኣድማዒ ንጥፈታት የካይዱ ከም ዘለዉ ኣነጺሩ። ተምሃሮ ጎኒ ጎኒ ኣካዳሚያዊ ትምህርቶም ዝንባሌኦምን ተውህቦኦምን ንኽፍትሹን ንኸማዕብሉን ዝካየድ ቅነ ተምሃሮ ባህልን ክብርታትን ሕብረተሰብ ኣብ ምውርራስን ፍልጠቶም ኣብ ምስፋሕን ዓቢ ኣበርክቶ ይገብር ከም ዘሎ ኣመሓዳሪ ንኡስ ዞባ ገልዓሎ ኣቶ ኣሕመድ ቡካልያ ገሊጹ። ኣብ መዛዘሚ ናይቲ ካብ 20 ክሳብ 22 መጋቢት ኣብ ምምሕዳር ከባቢ ኢንገል ዝተኻየደ ቅነ ተምሃሮ ኣብ ዘስምዖ ቃል ኣቶ ኣሕመድ፣ ተምሃሮን ወለድን ንኣገዳስነት ናይዚ ዓመታዊ ዝካየድ ቅነ ተምሃሮ ተገንዚቦም ኣብ ኣካዳሚያዊ ትምህርቶም ክሕይሉን ብክብርታት ሕብረተሰቦም ክመላለሱን ተላብዩ። ቅነ ተምሃሮ ብወለድን ዓበይቲ ዓድን ልዑል ተቐባልነት እናረኸበ ይመጽእ ከም ዘሎ ዝሓበረ ርእሰ መምህር መባእታን ማእከላይን ደረጃ ቤት ትምህርቲ ኢንገል መምህር ኣኸድር ሓሞዳ ብወገኑ፣ ብዓይነትን ትሕዝቶን እናዓበየን እናማዕበለን ይመጽእ ከም ዘሎ ብምሕባር፣ ነቲ መደብ ንምዕዋት ንዝተሓባበሩ ኩሎም ኣካላት ኣመስጊኑ። ወለዲ ብወገኖም ኣብ ከባቢኦም ዝርእይዎ ዘለዉ ምውዳድ ማሕበራዊ ኣገልግሎት ውጽኢት ናይቲ ምዕሩይ ዕድላት ንምርግጋጽ ዝግበር ዘሎ ወፍሪ ምዃኑ ብምሕባር፣ ዓመት መጸ ዝካየድ ቅነ ተምሃሮ ነጸብራቕ ናይቲ ዝምዝገብ ዘሎ ምዕባለ ስለ ዝኾነ ብዝሓየለ ውዳበ ክቕጽል ተላብዮም። እቲ ቅነ ተምሃሮ ስፖርታዊ ውድድራት፣ ባህላዊ መሰናድኦታት፣ ከምኡውን ውድድር ሓፈሻዊ ፍልጠት፣ ስነ ጽሑፍ፣ ክትዕን ካልእን ዘጠቓለለ ምንባሩ ወኪል ኤሪና ሓቢሩ። ኣብ መወዳእታ ኣብ ዝተኻየደ ውድድራት ንዝተዓወቱ ሽልማት ተዓዲሉ። ብማሕበር ቅድድም ብሽክለታ ዓለም ናይ 2.2 ደረጃ ዘለዎ ኣህጉራዊ ውድድር ብሽክለታ ዙር ደ ኮንስታንቲን ትማሊ ኣብ ዘሰላሰሎ ቀዳማይ መድረኽ ኣባላት ናይታ ኣብ ዙር ኣልጀርያ 2015 ትሳተፍ ዘላ ሃገራዊት ጋንታ ዝኾኑ ተቐዳደምቲ ኣማኑኤል ገብረ እግዚኣብሄርን መኽሰብ ደበሳይን ካልኣይን ሳልሳይን ኮይኖም ተዓዊቶም። ኣብቲ ናይ 115 ኪሎ ሜትር ውድድር ተቐዳደምቲ ቀዝሒ ከም ዝበድሆም፣ ኣልጀርያውያን ተቐዳደምቲ ብተደጋጋሚ ዝፈጸምዎ መጥቃዕቲ ድማ ነቲ ውድድር መሊሱ በዳሂ ከም ዝገበሮ ኣሰልጣኒ ሃገራዊት ጋንታ ኤርትራ ዮናስ ዘካርያስ ሓቢሩ። ብመሰረት ሓበሬታ ኣሰልጣኒ ዮናስ ዘካርያስ፣ ብዘይካቶም ካልኣይን ሳልሳይን ዝወጹ፣ እቶም ዝተረፉ ኣርባዕተ ኣባላት ሃገራዊት ጋንታ ኤርትራ ውድድሮም ምስ ቀዳሞት 20 ከም ዝዛዘሙ ተፈሊጡ። ውድድር ዙር ኮንስታንቲን ሎሚ ብናይ 137.5 ኪሎ ሜትር፣ ጽባሕ ድማ ብናይ 134 ኪሎ ሜትር ውድድር ክቕጽል ምዃኑ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ብቕድሚ ትማሊ ኣብ ዝተዛዘመ ኣህጉራዊ ውድድር ደ ኣባና፣ ኣልጀርያዊ ሂሻም ሻባይን ንኣርባዕተ መድረኻት ብ11 ሰዓት 55 ደቂቕን 31 ካልኢትን ብምሽፋኑ ብውህሉል ግዜ ዕዉት ኮይኑ ተዓዊቱ። ኣብዚ ውድድር ኤርትራዊ ተቐዳዳማይ መኽሰብ ደበሳይ መበል 11 ደረጃ ክሕዝ እንከሎ፣ ዳዊት ሃይለ መበል 16፣ ኣብ ውድድር ኣንበሳ ዓቐብ ድማ ዳዊት ሃይለ መበል 15 ከም ዝወጸ ተቓሊሑ። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ ዝሓጸረ መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ንዕድም።